እንታይ ደኣ ትገብሪ? መዓልካ ተስፋ። ኣቑሑ ሓጽብ ኣለኹ። እቶ ኣብ ሳሎን። ኣበይ ደኣ ኣሎ እቲ ኣቑሑ? ኢሂ፣ እዚ ኸ ኣስቤዛ ድዩ? ኣየ ነግሽ፣ ነዛ ሓንቲ ድስቲ ምስ መኽደኒኣስ ኣቑሑ ኢልኪ ጸልጺልክዮ? ወይለይ፣ ኣንቲ ሳልሰይቲ ኢልካ እባ ማንካ ኣላ። እንታይ ማለትካ እዩ ተስፎም? ደሓንካ ደኣ ኣፈፊትካ ረገጽካ ሕማቕ ዘረባ? ድኻ ዲኻ ክትብለኒ ደሊኻ? ኣይ፣ እዚ እሞ እንታይ ሕማቕ ዘረባ ኮይኑ እዩ? ድኽነት እኮ ጸዊዕክዮ እምበር መዓስ ኳሕኲሕኪ? ድኽነት ደኣ ኣየናይ ጽቡቕ ገጽ ሃልይዎ እሞ ጸዊዑ ናብ ገዛይ ክእትዎ? እንታይ እሞ ክንብል ኢልና? እንታይ ኢኻ ክትብል ደሊኻ? ጽቡቕ፣ ክብሎ ዝደለኹ ደኣ ክንደይ ግዜ ነጊረኪ እንድየ። ሓውኻ ልዕሊ እዚ እንታይ ዶ ሕግዘካ እዩ? ዝከኣለኒ ኸዓ ሕግዘኪ ኣለኹ። ኣየናይ እቲ ሓገዝ? ዑና ገዛ ኣካሪኺ ንበሪ ምባል ድዩ እቲ ሓገዝ? ኣየናይ እቲ ዑና? ሰለስተ ብሰለስተ እሞ ድማ ኣብ ማእከል ከተማ ዕጹው ገዛ ሒዝክስ ድኻ እየ ተበልክስ መን እዩ ክኣምነኪ? ኣነ ጓል ኣቦኣ ድኻ እየ ዶ ኢለካ እየ? እንታይ ኢኻ ክትብል ደሊኻ? ነዛ ሓንቲ ድስትን ሓንቲ ማንካ ዶ ይኮንኩን ኣቑሑ ትብልየን ጸኒሕኺ? መቸም ዘረባ ሰብ ኣይትሰምዕን ኢኺ። እስከ በል ተዛረብ ክሰምዓካ። ጽቡቕ። ገዛኺ ኣካሪኺ ቀሲንኪ ክትነብሪ። መን ዶ ኣለኪ? በይንኺ ዶ ኣይኮንክን? ደሓር ከኣ ካብቲ ኣታዊ ናይ ገዛ እኳ ኣኺሉ ይተርፈኪ እዩ። ተረፍሲ ይትረፈኒ ደሓን። እዋእ፣ እምበርከ ርኢኻዮ ዲኻ እቲ ፖሎፋሎ? ጽባሕ ንግሆ ወዲቑ እንተጸቐጦምከ እንታይ እየ ክብል? ኣንቲ፣ ፈጺሙ ኣይጸቕጦምን እዩ። ደሓር ከኣ ሓደ ክልተ ቅላጥ ስሚንቶ ወዲቖምሲ እንታይ ምኾኑ? ደቂሶም ከለዉ፣ ክንድዛ መኽደን ድስቲ እውን እንተወዲቓቶም ትኣኽሎም ወደይ? ኣንቲ፣ ንግፍ ንግፍ ኣቢሎም ከኣ ድቅሱ። ከምዚኣ ኢለ ከላስ ኣየካርያን እየ። እሞ ባዕልኺ ኣዕሪኺ ከኣ ተካርዮም። እዋእ፣ ካበይ ኣምጺኤ እየ ዘዕርዮ? ጽቡቕ፣ ናይ ዓመት ክፈሉ ትብልዮም። ብድሕሪኡ ናይ ዓመት ምስ ተቐበልኪ ሓደ ሰሙን ዕድል ሃቡኒ ኢልኪ ኣዕሪኺ ተእትውዮም። ገንዘቦም ተቐቢለሲ ድሕሪ ሰሙን ተመለሱ ክብሎም? እዚኣስ ትትረፈኒ። እንታይ እሞ ጸገም ኣሎ? ባዕሎም የዕርዮም ክኣትውዋ። ብድሕሪኡ ካብቲ ዘውጽእዎ ከኣ ትቕንስሎም። ናይ ዓመትከ ካበይ ኣምጺኦም እዮም ክህቡኒ? ካብ ዘምጽኡ የምጽኡ ንዓኺ እንታይ ይምልከተኪ? ንስኺ ክትሰርሕዮ ከለኺ ካበይ ኣምጺኣ ሰሪሓቶ ኢሎም ሓቲቶም ክፈልጡ? ብዝኾነ ብሽሕ ናቕፋ ዝኸፍል ሓደ ሰብ ከምጽኣልኪ እየ። እዛ ዝብለኪ ጥራይ ግበሪ። ነዛ ዓራት ምስ ኣእተወት ፋኔሎ ደይትእቱሲ 1000 ናቕፋ? እሞ ድማ ናይ ዓመት። ናይ ዓመት ሂቦምኒ ከ እንታይ እየ ክገብሮ ኣነ? ኣንቲ እምበር ዶ ይርድኣኪ ኣሎ? ናይ ዓመት ማለት እኮ 12,000 ናቕፋ እዩ። ይርድኣኒ ኣሎ። 12,000 ናቕፋ እሞ እንታይ እየ ክገብሮ ኣነ? እንታይ ዶ ክገዝኣሉ እየ? እተን ቀለበይ ተኾና ድማ እተን በብወርሒ ገይሮም ዝህቡኒ ቀጥ ኢለን ኣይኣኽላን እየን። መቸም ፈጺምኪ ዘረባ ሰብ ኣይትሰምዕን ኢኺ። ከይደ ኣለኹ ጥራይ ብ1000 ናቕፋ ዝኸፍል ሓደ ሰብ ከምጽኣልኪ እየ። ነዚኣሲ 1000 ናቕፋ? እሞ ድማ ናይ ዓመት። እዋይ ሓጢኣት። ንዓ ደኣ ተስፎም። ንወርሒ 500 ርኸበላ። ገንዘብ ሓላል ክበልዕ ዝደሊ። ልዕሊኡ ኣይድልየንን እዩ። ተስፎም! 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 ከመይ ኢልካ ቀኒኻ? ደሓን ዶ ቀኒኻ? ኣይ ምሉእ ንግሆ እንድየ ኣብዚኣ ክጽበየካ ኣርፊደ እታ ተስፎም። እንታይ ደኣ ገጊኻኒ ኢኻ መስለኒ። ጸባብ ገዛ ደልየ ኢለ ክመላለሰካ ቀንየ። ንስኻ ኸኣ ተስፋ ሂብካኒ ቀኒኻ። ኣንታ ክንደይ ነዊሕ እዚ ዕምርኻ በጃኻ ኢለካ። ሕጂ ሕጂ እኮ እየ ብዛዕባኻ ክዛረብ ጸኒሐ። እንታይ ትብል? ኣጋጣሚ ኮይኑ እታ ዋና ገዛ እስካቡሊ ተዘይኮነ ካልእ ከይተምጻለይ ኢላትኒ፣ ብዛዕባኡስ ቅሰን ኢለያ። እዋእ፣ እሞ እንታይ ሕጂ ረኺብካለይ ማለት ድዩ? ድሕሪ ክንደይ ክርክር ደኣ ረኺበልካ እወ። እንተኾነ ናይ ዓመት ኢለ ክንደይ ተጨቓጭቓ፣ ንዒ በጃኺ እዚ ወዲ ዘለዎ የብሉን፣ ምስኪን እዩ ገለ ኢለ ፍፍኩላ ጸኒሐ። የቐንየለይ። የቐንየለይ ተስፎም ሓወይ። ብጣዕሚ እየ ዘመስግነካ ተስፎም ሓወይ። እሞ ክንደይ ደኣ ትብሎ ኣለኻ? ዋጋ የዋጽኣካ እዩ። እሞ ድማ በዚ ሎሚ ኣብ ማእከል ከተማ ሰለስተ ብሰለስተ ገዛ ረኺብካ፣ እንተኾነ ግን ቁሩብ ትበሎ ኮነ ተቐራሪብክሎ፣ ንስኻ ወላ ሓንቲ ርኢኻ ክትኣትዎ ትኽእል ኢኻ። ኣታ እሱስ ጸገም ኣይነበሮን። ባዕለይ ምዕረኹምዎ እሞ ዋላ ምስታ ዋና ገዛ ከኣ ምተረዳዳእና። ንወርሒ ክንደይ እያ ትብሎ ዘላ ኢልካኒ? ኣቐዲመ ሓቢረካ ነይረ እየ። ምስቲ ማእከል ከተማ ምዃኑ 1000 ናቕፋ እያ ትብሎ ዘላ። እ? 1000 ናቕፋ? ኣንታ ተስፎም፣ በዚ ሎሚ ደኣ 1000 ናቕፋ ኣይከበረን ትብል? እንታይ ዓይነት ደፋር ወዲ ኢኻ በጃኻ? ካብ ናይ ዓመት ናብ ወርሒ ኣብ ዓዲ ዝበልካኒ ከተማ ኣሰጋጊረካስ ትዛረበካ ኣለኻ? እሱ ደኣ ሓቅኻ፣ መዓስ ተጋጊኻ? እንተኾነ ግን ደይ እቲ ዓቕሚ እኮ እዩ። እቲ ዓቕሚ ከምዚ ትፈልጦ ኮይኑ እንታ ተስፎም። ዓቕሚ እንድሕር ዘይብልካ ፌርማታኻ ሕደር። ኣነ ዝገርመኒሲ እዞም እስካቡሊ ኣብዚ መሰይና ንሓድር እንዳበልኩም እዮም ትሕንቁልና ዘለኹም። ኦይ፣ ተጨኒቐ እንዳበልኩኻስ ሕንቃቐ ከኣ ኣርኪበሉ። በል እስከ ደሓን፣ መዓስ ኢኻ ከተርእየኒ እታ ገዛ? ሕጂ ክወስደካ እየ። ምስታ ሰበይቲ ግን ወላ ሓደ ዘዘራርብ የብልካን። ዋኢ! እንታይ እዩ ትብለኒ? ኣነ ደይኮንኩን ሓበሬታ ዝህበካ ዘለኹ። ብዛዕባ እቲ ገዛውቲ፣ ጠባይ ዋና ገዛ፣ ኩነታት ኣየር፣ ብራኸ ጽፍሒ ባሕሪ፣ እዚ ኩሉ ኣነ ደይኮንኩን ሓበሬታ ዝህበካ ዘለኹ። እሱስ ሓቅኻ ደሓን። ተረዲኤካ ኣለኹ። ናይ ድለላኻ ኸኣ ቅሰን ተስፎም ሓወይ። ኣታ ወዲ፣ ድለላ ኢልካ ኣይተናእሶ። ኣብ መጽናዕቲ ተሞርከሰ ሓበሬታ እየ ዝህበካ ዘለኹ። ሕጂ ትኽእልና ከይና እታ ገዛ ክትሪኣ፣ ሰላሕ ኢልካ ምሳይ ትወጽእ። በቃ፣ በቃ። ተረዲኤካ ኣለኹ። ኦ፣ ሎምስ ሰብ ስሕና ትመስል ነግሽ። ሳሕራ፣ ሳሕራ ኣሎ። እ? ደሓን ዶ? ደሓን ዶ በልኪ? ከመይ? ጽቡቕ፣ ጽቡቕ። ደሓን ዲኻ? በሊ መጺና ኣለና እዚ ጋሻ። ሕራይ በል፣ ንዕናይ በለ ሳሎን እተው። ኖ፣ ኖ፣ ክፈትና እሞ ርእያ ኣቢልዋ ክንምለስ ኢና። ዋእ፣ ናትካስ ባዕልኻ ትፈልጥ። ተጋሻ ግን እትዎ ኣብቲ ሳሎን። ደሓን፣ ደሓን። ኣነ እውን ተሃዊኸ ስለ ዘለኹ ርእያ ኣቢለ እያ ግምጥልኪ። ዋይ፣ ክትሓስምዎ። እንካ በል። ርኢኻ ኣለኻ ምሽ ኣብ ኢድካ ስለ። ገዛ፣ ገዛ ከመይ ርኢኻ? ገዛ ደሓን እዩ። ካብ ኩሉ እቲ ገዛውቲ ብጣዕሚ ፈትየዮ። ዋ፣ እምበርከ እቲ ገዛ ልዕሊ 2 ኪሎ ሲሚንቶ ከመን ኣይወሰድካን እዩ። እሱ ጽቡቕ ኣለኻ፣ ደሓን ሽግር የብሉን። ብዝኾነ መዓስ ክኣትዋ እኽእል? ሕጂ ክትኣትዎ ትኽእል ኢኻ። ሕጂ ደኣ ዓራተይ እኳ ዘየምጻእኹ። ኣታ ወዲ፣ ዓራትካ ድዩ ማእስኻ? ኣብ ድላይካ ኣምጽኣዮ። ሕጂ ግን ሓሳብ ሃባ። መፍትሕኻ ኸኣ ትሕዝ። እሞ ደሓን ጽቡቕ። ንዓኻ ግን ጽባሕ እየ ክህበካ። ሕጂ ይሓዝኩን ዘለኹ። እዚኣ እሞ ፈጺማ ትኮና። መፍትሕካ ምስ ሓዝካ ደኣ ከመይ ኢልካ ክትዝክረኒ? ሕጂ ንዓይ ሕሳበይ ዕጸወለይ። ጽባሕ ዓራትካን ማእስኻ ምስ ኣምጻእካ ንዓ ሕሳባ ትዓጽወላ። ናይ ናቱስ ደሓን ከም ዝኾነ ምገበርና። ጽባሕ ምስ መጻኹ ኸ በይነይ ከመይ ገይራ እያ ክትእትወኒ እዛ ሰበይቲ? ብዛዕባ እዚ ጸገም የብልካን፣ ሕጂ ከይደ ከዘራርባ እየ። ጽባሕ ንብረትካ ሒዝካ ምስ መጽኻ ኣብዚ ኣፍ ደገ ኮንካ ንዓይ ደውለለይ። ሕጂ ግን ናይዚ ሓበሬታ፣ ናይዚ ኩሉ ሓበሬታ ዝሸጥኩልካ ሕሳበይ ዕጸወለይ። ደሓን ሕሳብካ ደኣ ደይ ፍሉጥ እዩ። 500 ካባይ፣ 500 ከኣ ካብኣ። ኣታ ቁሩብ ኣይትሓስብን ዲኻ? ካብ ናይ ዓመት ክፍሊት ዘድሓንኩኻ ኸ? ደሓር ከኣ ናይ ዓመት ክፍሊት ክፈል ተተባሂልካ እኮ ኣሽሓት እዩ ብጽሒተይ። ደሓር ከኣ ከም ደላላይ ከይትፈልጥኒ ዝበልኩኻ እዚ እዩ። ኣነ እኳ ሓበሬታ ምክፋልን ምሻጥን እዩ ስርሐይ። ደሓር ከኣ እባ ጠባያ ዘይነበርኩኻ። እዋ፣ እንታይ ፍሉይ ጠባይ ኣለዋ ድዩ እዛ ሰበይቲ? ፍሉይ ድዩ? ልሉይ ድዩ? ክትፈልጦ ጥራይ ዘለካ። ናትካ እርይ ቁጽሪ ኣቢለ ነጊረያ እየ። ንዓይ ደኣ ኣበይ ትፈልጠኒ ኢኻ ናተይ ጠባይ እርይ ቁጽሪ ኣቢልካ ትነግራ? ኣንታ ቀሊል ሰብኣይ ዲኻ ሓሲብካኒ? ንወዲ ሰብ ገና ብርሑቕ ከሎ ብቕርኒብ ዓይኑ እየ ዝፈልጦ። እስኻ ኸኣ ክልተ ሰሙን ሙሉእ ተመላሊስካንስ ንዓኻ ምፍላጥ ክስእን ብ10 ደቂቕ ፈሊጠካ ኣበይ ኣለኻ? እንታይ መዓት እዩ ደቀይ? እሞ ከመይ ዓይነት ሰብ እዩ ደኣ ኢልካ? ምስኪን፣ ድኻ እዩ። ሓላል ዝተፋትሐ ኢለያ። ዝተፋትሐ? ዓጀውጀው እንታይ ኢኻ ትብል እስኻ? መን ዝተፋትሐ ኢልካ? ኣንታ ክሳብ ሕጂ ከይተመርዓኻ እሞ ጸኒሕካ። ኣንታ ሓወይ፣ ኣነ እኮ ንበይነይ እየ ኢለካ እምበር፣ ኣይተመርዓኹን ተፋቲሐ እየ ዝብል ቃል ወጺእኒ። ድኻን ምስኪንን ምዃንካ እኹል እዩ ንባዕሉ። ግዳ ናታ ክነግረካ። ግደፎ፣ ግደፎ ደሓን። ናታ ጠባይን ባህርን ንዓይ ዝዓብሰለይ የብሉን። ስምዓኒ፣ እዚ እኮ ስርሐይ እዩ። ሙሉእ ሓበሬታ ክህበካ ኸኣ ሞያ የገደኒ እዩ። ዘድልየካ ትወስዶ፣ ዘየድልየካ ኸኣ ጥንጥኖ። ሓዝ ግዳ ክነግረካ። ንግሆ ሰዓት 6 ትስእ። 8 ቆሪሳ ፋዱስ ትምሳሕ። ካብ ሰዓት 3 ድሕሪ ምድቃሳ ሙሉእ ምሸት ኮለል ክትብል ተምሲ። ሰዓት 7 ገዛ ኣትያ ድራራ ትድረር። ካብ ሰዓት 8 ክሳብ ሰዓት 10 ዘሎ ናይ ድቃስ ግዜ እዩ። ኣንታ ሓወይ፣ እዚ ኩሉ ዝርዝራት ንዓይ እንታይ እዩ ክዓብሰለይ? ዋ፣ እዚ እኮ ኣብ ስርሐይ ከማልኦ ዘለኒ ነጥብታት እዩ። ሕጂ ግን ሕሳብ ዕጸወለይ። ደሓን፣ ናይ ሕሳብካ እኮ ተረዳዲእና ኢና። ፍርቂ ካባይ፣ ፍርቂ ካብኣ እዩ። እምቧ። በል ደሓን፣ ንግሆ ኣብ ደገ ኮንካ ደውለለይ። ዋቲ እንታይ ይኹንኪ? ዘረባ ሒዘ ስለ ዝጸናሕኩ ይዓጸኪ። ኣይርዳእክኒ። ኣታ እንታይ እሞ ክገብር? ዓቕለይ እንድዩ ጸይብኒ። እሂ እንታይ ተረኺቡ ድዩ? ከዘራርቡኻ ደልዮም ኣለዉ እቶም ዋና ገዛ፣ ቀልጢፍካ ምጻእ። እሞ ሕጂ እንታይ እዮም ኮይኖም? ኣብ ገዛ ዶ ኣይኮንኩን ጸኒሐ? ሽዑ ዘየዘራርቡ እንታይ ኮይኖም? ጠባይ ደቅኻ ጠፊእካ ድዩ እሞ ሕጂ ከምኡ ትብል? ኦፋ! ሕጂስ ከኣ ኣብዚሖሞ እዞም ገዛ። ደቅና ደኣ እሞ ናበይ ክንጉሕፈሎም ደልዮም? ቅድሚ ሕጂ ዕምባባ መንቂትኩምሎም፣ ዕምባባኦም ተኪእናሎም። ሕጂ ኸ ደቅና ከም ኣረጊት ጓህ ክንጉሕፎም ደልዮም? ትሰምዖም እንዲኻ ዘለኻ እንታይ ይብሉ ከም ዘለዉ? እንካ ባዕልኻ ርኸቦም። ኣንቲ ሎሚ ደኣ እሞ ገዛ ጥቡዕ ዕራይ ኮይነሉ ናበይ ክንከደሎም ደልዮም? በጃኹም ተዛረብዎ። ምስኡ ተዛረቡ በጃኹም። ኣይትመልሱሎም ጥራይ። ስርሐይ ሰሪሐ ክመጽእ እየ። ዓዲ ሕጊ እኮ እዩ። እንካ ባዕልኻ ርኸቦም። ኣልግሲ፣ ኣልግሲ፣ እንታይ ክረኽበሉ? ገዛይ ጥራይ ግደፉለይ። ናይ ምንታይ ንብዓት እዩ? ኣብ ዝበጽሖ ይብሎም። ስርሐይ ሰሪሐ ክመጽእ እየ። ቻው ጥራይ። ኣነ ተስፎም ኣነ መን ምዃነ ኣይፈልጥን። እሞ ኸኣ ጉዳይ ክራይ ገዛ። ሄሎ ተስፎም፣ ከመይ ኢልካ ሓዲርካ? ኣምላኽ ይመስገን ደሓን፣ ደሓን እየ፣ ደሓን። እዋ። ኣብቲ ኣፍ ደገ ገዛ ኮይነ እንድየ ደኣ ንብረተይ ሒዘ ዝጽበየካ ዘለኹ። ኣይ፣ ደሓን፣ ደሓን። ክጽበየካ ሕሸኒ ብሓደ ክንኣቱ። ሕራይ፣ ሕራይ፣ ሕራይ ተስፎም ሓወይ። ኢታ ደንጒኻ? ዋ፣ ተስፎም፣ ደንጒኻ ደሓን ኢኻ? ማዕረ ሕጂ መጻኻ። ኣበይ ኣሎ ንብረትካ? ንብረት ሒዘ ዝመጻእካ? ንብረተይ ደኣ እዚ ፍርናሽ፣ ኣንሶላ። ሕራይ ንዓና ተኣኪብካ ግን ሕሳብ ኢኻ ትኸፍል። ሕሳብካስ ኣዳልየልካያ ተስፎም ሓወይ፣ እንታይ ግድኻ? ኣዳልየልካያ ሕሳብካ። ንዓና ይበለቶ። ኣትሕዘኒ። ነይ ከተሕዘካ። ነዚ። ነዚ ከተሕዘካ። በጃኻ ኢለካ እስከ ኣብቲ ውሽጥካ ሒዝካ ኢለ ንዓና። ዋ። መዓልኪ ነግሽ፣ መጺና ኣለና። ኣያ፣ ከመይ ውዒልኩም? ደሓን ዶ? ጽቡቕ፣ ጽቡቕ። ሰላም። እሞ ንስኹም ወድኡ፣ ንዓይ ግና ፋኑኒ። ርኢኻያ እንዲኻ እታ ገዛ? እቲ ንብረት ከእትዎ እሞ ሽዑ ሻሂ ክሰትዩ። ኣይ፣ ደሓን፣ ኣነስ ክኸይድ፣ ብገዛ ከኣ ድወለኒ ኣሎ። ንስኻ ሕሳብ ኣብ ምሃባ፣ ቀስ ኢልኩም ከኣ በዛ ባዕልኩም ኣብ ቅድሚት ትፈርሑ። ሕራይ፣ ሕራይ፣ ጸገም የለን። ናይ ወርሒ ዶ ኣይኮነን ኢልካ? እወ፣ ጽቡቕ ኣለኺ፣ ናይ ወርሒ ኢሉኒ። እሞ እዚ ደኣ ናይ ክልተ ወርሒ እንድዩ። ሓሚምኪ ዲኺ? ናይ ወርሒ ንሱ፣ እተን ፍርቀይ ጥራይ ሃብኒ። ናይ ምንታይ ፍርቂ እዚኸ? እስኺ 500፣ ንሱ 500። እሱ ሂቡኒ፣ ንስኺ ግን ትብኒ። ስማዕ እዚ ሓወይ፣ ኣነ ብ500 እየ ዘካርየ ኢለ ነጊረ እየ። 500 ሂብካዮ እንተ ደኣ ኮይንካ፣ እንካ እዘን 500ኻ። እተን 250 ድማ ከስዕበልካ እየ። ንዕኡ 500 ጥራይ እየን ዝግብኦ። ትሰምዒ ኣለኺ? ተደሊኺ ብ500 ንብርዮ፣ እንተደሊኺ ጥርሑ ንብርዮ፣ ኣነ ኣይፈልጥን እየ። ናተይ ምቅሊተይ ግን ትብኒ እብለኪ ኣለኹ። ኪድ፣ ስሱዕ፣ ስሱዕ፣ ስሱዕ። እሞ ድሕሪ ሕጂስ ንወርሒ ብ500 እየ ክኸፍል ማለት ድዩ? ኣነ 500 እየ ዘካርየ ኢለ ነጊረ እየ። ወረግ ንሱሲ ናይ ዓመት ተዘየኽፈልክዮ ኢልኒ። ሃርጋፍ እዩ ሃርጋፍ። እሰምዓኪ ኣለኹ። እንታይ ኮንኪ? ኣይተልቅስለይ ዶ? ንደቅና ጥራይ ዘይኮኑ ምስ ኣቑሑትና ንኹልና እዮም ክጉሕፉና ዝብሉ ዘለዉ። ኣብ ደገ! እወይ ኣነ ዘይሓልፈለይ። ኣታ ሕጂ ኸኣ ናበይ ዝኸዶ? ተስፎም፣ ኣይትረብሸና እባ። እዚ ገዛ እዚ እኮ ከዕርፈሉን ሰላም ክረኽበሉን እየ ተኻርየ። መልቀስ ተለካ ኣብ ደገኻ ከይድካ ኣልቅስ። ኣይትረብሸኒ በጃኻ ኢለካ። በቃ ንስኻ ኸኣ ድሮ ዋና ገዛ ኾንካስ ርሓቐለይ ኢልካኒ። ተስፎም፣ ናይ መደቀሲ ጸገም እንተለካ ፍርናሽ ኣሎ፣ ጸገም የለን፣ ብሓደ ክንሓድር ንኽእል ኢና። ካብኡ ሓሊፉ ግን ኣብ ደገኻ ከይድካ ኣልቅስ። ኣብ ኣፍ ደገ ገዛይ ኮንካ ኣይትቆዝመለይ። ደሓር ከኣ ናይ ሓድሽ ገዛ ምስዛ ሰበይቲ ቡን ክንሰቲ ስለ ዝኾና፣ ራብሻ የድልን እዩ፣ ራብሻ። ኪድ፣ ኪድ፣ ኪድ። ውጻእ። ኪድ ተስፎም፣ ውጻእ፣ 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 ውጻእ። እወ፣ ኣነ ተስፎም።